زينا بزرزر بريزيدنت كوبا راول كاسترو روزن باباس فاتيكان فرانسيسن بمخنيات صبل براو يبلنا صنت إيرترا ناب حزب المنجستن إيرترا نا يوحنا ملأختي سديتهم بريزيدنت كاسترو ملأختو بريزيدنت إسياس أفورقي ملوط عنا نحزب إيرترا دما سلامن بلصقنا تمنيهم باباس فرانسيس بوغونوم سناي منيتهم نحر مغلاص إيرتراوያን أب عند تاتهم عند حقن حبراوي هيوتن سسرت حبرتسب نمهناصن زكايدو زلو صعري بزلعل كدف قولو زلوم دغف مغلاص صغان برختن إيرترا أب بعلنا صنتا تمنيهم حزبي زوبا ماكله لومي 23 غنبت كوموداسات بمتكال بعل براو يبلنا صنت بخبز بلد دمقات صنبيلوم اتي باخلماين ባህላዊ መደባትን ዝተሰነ ኮማዊ በዓል ካብ ሰዓታት ቅድመ ቀትሪ ጀሚሩ ብዝተፈላለዩ መሰናዶታት ብውዕውዕ መንፈስ ከም እተኻይደ ወኪላት ኤሪና ሓቢሮም ተሳተፍቲ ኣብ ዝሃበው ርእይቶ እቲ ኮማዊ ጽምብል ሕድሪ ሰማዕታትና ኣብ ምትግባር ክሳብ ክንደይ ከም ሰጎምና ነብስና እንግምግመሉን ንዝበለጸ ስራሕ ቃልና እንሕድሰሉን ዓሚቕ ትርጉም ከም ዘለዎ ብምልካት ንዝያራ ምዕባለ ድልውነቶም ንውፊ ስራሕ ኣረጋጊጾም حزبي زوب عن سبات صنبل براو يبلنا صنتنا بلعل كبرن معرقن بستفلالي مسانا روتات صنبيل الله نتصنبل أملكتو وكل إيرنا بزوب عن سبا محارب لاي زدال واتسابساب أرسي ماسمرام صنبل مبل 25 عمت ناصنت بدرجه زوبا عن سباب 21 غنبت بسلف سراويت مرئيت كارنيفال كمون ባህላውን ስነ ጥበባውን መደባት ኣብ ከተማ ከረን ተቃኒዖም ኣብቲ ኣብ ስታዲየም ከተማ ከረን ዝተገብረ ጽንብል ኣማሓዳር ዞባ عن ሰባቱ ዓሊ መሐሙድ ኣብ ዘስምዖ ቃል ህዝብን መንግስትን ኤርትራ ውሽጢ 25 ዓመታት ምስ ኩሉ ተጻብኦታት ማሕበራዊ ፍትሒ ኣብ ምንጋስን ቁጠባውን ትሕተ ቀጻውን ስራሕት ኣብ ምርግጋጽን ብመትከር ርእሰ ምርኮሳ ሳላ ዘካይድዎ ጻዕርታት ኤርትራ ኣብ ወሰን መድረኽ በጺሓ ከም ዘላ ጠቂሱ ጽንብል ቡራዊ يبيلنا تنت نبروه متعينا زخلع مخانون قليتهم إذا خمسين كله عنافر مينسترتاسن كالو اتكالات منجستن من محجرات كابن هجراوين محبراتن زت تصادفوا مريت كارنيفال أبكندي كورنا هالتخاتما قريبهم اتباع شحز غوتصر هزبي زت تعذبوا مريت نبهلي تاريخ معبالن تصفو متان إيرتران أبز مدرخ زين خبت صحست حالف مسجدلاتن زت تخفلوا واجن بسنة باباوي منجد زجلس بمخانون بفلاي نحدث ولدتات عابت مرتزق قسم كوينو كام زرخبوه عن التيرام تساتفتي اب زهبوريتو تمرئيت نوع زربع زبنا وشت خلت ساعات بزقبا كان صبارق بمقالو علامو كم زوقعه ابريهام دقنا خلطوا نهاجرهم دما كسلو فلا نهاجرهم دما كل غزي زعبا زوتين كزارون كما كم نبرياتهم عسرهم خطولهم زلو دما دزخاخر يبلان نمنصان نمو حسن كبيت مسوات زخفل الله ناصنتنا مبل 25 عامت اب مصنبال نركبالنا كم اكلنا يزدما حزبي زوا سميناو قيح بحري تمالي 22 غنبت دمو صنبل اكايدوم علو نصبصام ابراهيم نفع شام تولد كقرباي دهرناغا تلكتارو دهرناغا صنبل براو يبيلنا صنت ربع زمننا مختن لمعاتن بزبل تيما بدرجة زوبا سميناو قيح بحري تمال 22 غنبوت اب كتما جندع تخايدوم ابتي معروق صنبل ابو ومبرا وهادي شماغل بعالات الزوبا اتو سراج حج ابز سمعو قال از صنبل زي حزب ايرترا بلوصات كفيلو زرغاغصو ناصنت بتحدم بلعل مختل الاونتو او حيسو مدبات هنصتن لمعاتن بنهار نخصقم قالو زحدسلو دما بتخال مخانو غليصوم أما حداريت زوبا سميناو قيح بحري ويزورت غريدا ولدغرغيس بقدام 25 عامتات بمنصر زغطمنا كبيت تصابوتات بملو نفس تأمانتنا هاجرنان حزبنان معروين دلدل مسرت زتحز قالسي كنكاي زتخفل واغا بقمت بمتاو كرن كله حاصير اتعيو غزاغن ازي عب مخانو تقيسام ابت زوبا توتينم زلو نوي حطمتو عبيت مدبات لمعات بزلعل نقحات زعاتقته وفاينت نمدرعم حيالن زتودبن صعرتات كم زدلي ارديام صنبل مبل 25 عامت ناصنتنا حزب المنجستن إيرترا وحسنت مقبن مرققات ام منطري مدرخ قطباو لمعات ابز بصحلو يبعال مهلاو زغلصه ام حدار نص زوبا جندا عتو عمر يحيى حاج دمام قصالنتنا يسترخي بزول عوتات نموحاس كل مداو تساتفو حزبي كعزز ازخاخيرم
እትጽምብል ካባጽዕ ክሳብ ጊንዳዕ ብዝተኻየደ ናይ ባቡር ጉዕዞን ካልእ ስነ ጥበባውን ባህላውን መሰናዶታትን ደሚቁ ነይሩ ጽምብል ቡራዊ ኢዮቤል ናጽነትና ንኹሉ ቡድሆታት ሰጊርና ብዝለዓለ ናይ ምዕባለ መድረኽ ኮይና ንጽምብሎ ብምህላውና ኣብ ዝተፈላለዩ ከባቢታት ሃገርና ብዕዙዝ ኣገባቢኡ ዝበዓል ዘሎም ህዝቢ ዞባ ደቡብ ንዝሓለፈ ናይ መኸተን ልምዓትን ዓመታት ብዘንጸባርቕ ምርኢት ካርኒቫልን ካልእ መሰናዶታትን ጽምቢሉ ኣሎም ፊሊሞን ትካባውን ዘዳልዎ ጸብጻብ ኣዲብ ዓብዱ ይቕርበዩ ጽምብል መበል 25 ዓመት ናጽነት ብደረጃ ዞባ ደቡብ ብ22 ጉንበት ኣብ ከተማ ደቀም ሓረብ ዝተፈላለዩ መደባት ብልዑል ማዕረግ ተባዒሉ ኣብቲ ዕለት ኣብ ሰዓታት ቅድሚ ቀትሪ ብጸሓፊ ህግደፍ ኣቶ አልአሚን መሐመድ ሰዒድ ዝተኸፍተ ንባህሊ ቁጠባ ቅርስታትን ጸጋታትን ዞባ ከምኡውን ዝተኣታቶ ዘሎ ዘመናዊ ሕርሻን ኢንዱስትርያዊ ገስጋስን ዘንጸባርቕ ምርኢት ካርኒቫል ኣብ ቀንዲ ጎደናታት ከተማ ቀሪቡ እዝና 12 ንኡስ ዞባታት ከምኡውን ኢንዱስትርያውያን ትካላት ህዝባዊ ኣገልግሎት ቴክኒክ ማሕበራትን ፋብሪካታትን ዝሓቆፈ ምርኢት ልዑል ኣድናቆት ተዓዘብቲ ረኺቡ ኣብ ሰዓታት ድሕሪ ቀትሪ ስታዲየም ደቀም ሓረብ ዝተኻየደ ወግዓዊ ጽምብል ድማ ካብ ኣዋሃዲት ሽማገለ በዓላት ዞባ ኣቶ ብርሃም ዮሃንስ ብራዊ ኢዮቤልዩ ናጽነት ብድምቀት ምበዓል ንኣዋርሕ ዝቐጽለ ሓያል ጻዕሪ ከም እተኻየደ ብምጥቃስ ተራ ህዝቢ ንተራ ናበርክቶን ክኢላታትን ወነንቲ ትካላትን ሞጊሱ ኣብ ማሕደር ዞባ ደቡብ ኣቶ ኤፍሬም ገብረ ክርስቶስ ኣብ ዘስምዖ መደረት ድማ ኣብ ጉዕዞ ርብዒ ዘበን ናጽነት ተጨቢጦም ዘለዉ ናይ ልምዓትን መኸተን ዓወታት ንሓቀኛ ምስልን ናይ መኸተ ሓይልን ህዝብን መንግስትን ኤርትራ ዘንጸባርቑ ምዃኖም ብምሕባር ውሕስነት መግቢ ንምርግጋጽ ተታሒዞም ዘለዉ መደባት ምዕቃብ ማይን ሓመድን ኣብቲ ዝድለ ሸቶኦም ንምብጻሕ ኩሉ ዜጋ ጻዕሩ ኸዛይድ ጸዊዑ እቲ ላዕለዎት ሰበስልጣን መንግስትን ግንባርን ዝተረኽብሉ ጽምብል በቲ ዞባ ዝቖመት ጉጅለ ያታዊ ሙዚቃ ዘቕረበቶ ባህላውን ስነ ጥበባውን ትሕዝቶ ከምኡውን ምንቅስቓስ ተማሃሮ ብዘጠቓልል መሰናዶታት ደሚቑ ነይሩ ንስድራ ስዋኣትን ሓርበኛታት ስንክላን ክናት ምጥዋርን ምሕጋዝን ካብ ቀንዲ መለለይ ባህሊ ህዝቢ ኤርትራ እዩ ከም ኣካል ናይዚ ድማ ካብ ወፃእ ዝመፁ ዜጋታት ምስቶም ንስለዛ ሃገርን ናጽነትና ኣካሎም ዝኸፈሉን ስንኩላን ናይ ምዝንጋዕ መደብ ኣካይዶም ኣለዉ ያሲን ሳልሕ ጸብጻብ ኣለዎ دهرناغا دهرناغا تلكتارو دهرناغا ንጽምብል ብራዊ ኢዮቤልዩ ናጽነት ካብ ዝተፈላለዩ ሃገራት ዝመጹ ኤርትራውያን ኣብ ማዓስከር ደንደን ምዝርከቡ ተኣለይቲ ሓርበኛታት ስንኩላን ኪናት ብሓባር ናይ ምዝንጋዕ መደብ ኣካይዶም ኣብ መኽፈቲ ናይቲ መደብ ሚኒስትር ዕዮን ሰብኣዊ ድሕነትን ኣቶ ካሕሳይ ገብሪ ህይወት ኣብ ዘስማዕ ቃል ስንክልና ሓርበኛታትና ሓደ ካብ ሰብኣዊ ክብርታትና ምዃኑ ጠቒሱ ኣብ ሃገርና ብኹናት ይኹን ብኻልእ ጠንቅታት ዝሰንከሉ ዜጋታት ኣብ ኩሉ መዳያት ምዕሩይ ዕድላት ዝረኽብሉ ኩነታት ምጥጣሕ ስትራቴጂካዊ መትከል መንግስትን ግንባርን ከም ዝኾነ ኣብሪሁ ኣብ ኩሉ መዳያት ምዕሩይ ዕድላት ዝረኽብሉ ኩነታት ምጥጣሕ ሕመረት ስትራቴጂካዊ መትከል መንግስትን ግንባርን እቲ ናይ ምዝንጋዕ መደብ ጉጅለታት ባህሊ ዋልታን ሓበንን ብዘቕረብኦ መሰናዶታት ደሚቕ ነይሩ እዚ ከምዚሉ እንከሎ እቶም ካብ ወፃኢ ዝመፁ ዜጋታት ነቲ ኣብ ታሪኻዊ ድፍዓትን ቦታታት ልምዓትን ክገብርዎ ዝቕነይ ዑደት ላዕለዎት ሰበስልጣን መንግስትን ግንባርን ኣብ ዝተረኽብሉ ብ21 ጉንበት ወግዓዊ መዛዝም ገይረምሉ ኣብቲ ኣብ ኣዳራሽ ባህላዊ ማእከል ዝተኻየደ ስነ ስርዓት ጸሓፊ ህግደፍ ኣቶ አልአሚን መሐመድ ሰዒድ ኣብ ዘስምዖ ቃል ህዝባዊ ግንባር ነቲ ዘይከኣል ዝመስል ዝነበረ ናብ ክውን ዝቐየረ ሳላ ጽንዓትን ተወፋይነትን ኣብ ውሽጥን ወፃእን ዝነብር ህዝቢ ምዃኑ ብምዝኽኻር ሎሚ እውን ነቲ ተጀሚሩ እምበር ማንካ ዘይተለዓሎ ልምዓታዊ መደባት ኣብ ጥርዱ ንምብጻሕ ኣብ ጎድኒ ህዝቦምን መንግስቶምን ኮይኖም ኣበርክቶኦም ክዕዝዙ ኣዘኻኺሩ እዚ ናጽነት
نستمعوا رزلنا بقليل زمن تخم زي مخانو كلها نردوين درجة 9 خميتي و9 5 خميتي أبزي زلنا أبزي قالسي إجابنا زوفنا إجابنا زرعنا سباتنا سلازي نزم كله نازي هاجر كون مقبار استقالسوا حبر يسمع يوم كولونيل درس قبر أملاخ بوغنو ጽምብልና ጽነትና ብልዑል ድምቀትን ወነን ኣብ ውሽጥን ወፃን ከነብዕሎ ኸለና ስለ ፈንጠዝያ ዘይኮነ ሃገርና ልዕላውነታ ዓቂብና ክንሃንፃን ከነልምዓል ቃልና ንምሕዳስ ከም ዝኾነ ብምግላጽ እቲ ናይ ዑደድ መደብ ንኽዕወት ኣበርክቶን ዝገበሩ ኩሎም ኣመስጊኑ ኮሎኔል ኪዳነ ተስፋይ ድማ ህዝቢ ኤርትራ ነዛሎም መበል 25 ዓመታት ጽምብለላ ዘሎ ናጽነቱ ናይ 30 ዓመታት ብረታዊ ቃልሲ ኣካይዱን ብሉጻት ከፊልን ዘምጻእ ምዃኑ ጠቒሱ ኣብ ወጻኢ ዝቕመጡ ዜጋታት ኣብዚ ቃልሲ ዘበርክቶ ብልምዓት ክኹልዕዎ ኣዘኻኺሩ دهرناغا دهرناغا تلكتارو دهرناغا ጽምብል ብራው የቤል ናጽነትና ንምድማቕ ካብ ዝተፈላለዩ ሃገራት ዝመጹ ስነ-ጥበባውያን በ23 ጉንበት ኣብ ኣዳራሽ ሃገር ሜድያ ሚኒስትሪ ዜና ጋዜጣ ዋላ ኣካይዶም እቶም ኣባላት ዝተፈላለዩ ጉጅለታት ባህልን ሙዚቃን ዝኾኑ ስነ-ጥበባውያን ኣብ መግለጺኦም ቅድሚ ምምጾም ብዛዕባ ኤርትራ ዝጸንሑ ማፍልጦን ብኣካል ዝተዓዘቦን ኣዝዩ ፍልልይ ከም ዘሎ ጠቂሶም ብዝሒ ዘለዎ ኣብ ጎረናታት ዝወፀ ህዝቢ ብሰላምን ስኒትን በዓል ናጽነቱ ክጽምብል ምርኣዮም ጉልሕ ኣብነት ናይቲ ኣብ ኤርትራ ዘሎ ናይ ምንብባርን ምክብባርን ባህሊ ምዃኑ ኣብሪሖም ኤርትራዊ ዜጋ ብሓፈሻ መንእሰይ ድማ ብፍላይ ንሃገሩን ህዝቡን ዘለዎ ፍቕሪ ብቐረባ ክግንዘቡ ከም ዝኽእሉ ዝገለጹቶም ስነ-ጥበባውያን ሓደ ካብቶም ኣብ ዓለም እናሃሱ ዝመፁ ዘለዉ ክብርታት ዝኾነ ሃገራዊ ፍቕሪ ኣብ ኤርትራ ገና ደሚቑ ክርእይዎ ምብቅዖም ፍሉይነት ከም ዝረኸብሉ ገሊፆም ኣብ እዋን ሙዚቃዊ ምርኢቶምን ድሕሪኡን ካብ ህዝቢ ንዝረኸቦ ግብረ መልስን ኣኽብሮትን ኣመልኪቶም ኣብ ዝሃቦ ሓበሬታ ድማ ብቐንዱ ፍቕሪ ሙዚቃ ከም ተዓዘቡ እዚ ድማ ክትመላለስ ድርኺት ከም ዝፈጥር ሓቢሮም